Hello, this is Microphone Media. Please like, subscribe, and share. Thank you. سلام تعني عبلي دهان دوعيلكم دهان دهاديركم أملا عالم زلهم سمعتنا سلام نأخذكم يخون زي مايكروفون ميدياين مايكروفون ميديا حدش سخونكم كعامن قاعد احنا مساخم النالنا ناي كل شعب مستي ناي زويت سمنا أكال كوينكم كتكتسلو سبسكرايب زي كوركم سبسكرايب قبروا لايكن شيرن غيركم نغجم روون بخبري نقدمكم سمعتنا باركز زي قبلنا متشم شرح زي يودهم تقراي بدكان بيت صلاتان بزح نغير يزبصح زلو هذا كل هزبنا عمبل عالم زل هزبنا خفلت زلوا في اللايب عم تفناقيلهم زلوا تمازابلتي كسمعوا زلوا من تايز كاير زلوا عبي احمد من تايز حاسب زلوا تحدث ورد انت يحاسب له سراوي تግራይ كان تاي يحاسب له ودب واحد كان تاي يحاسب له ازي كله حديثنا بتاع ጨነውና تايز ነገር زي كما اذا خيد زلوا زبل بتاع مثل تحاسبنا حزبنا بملع علم زلون تجن يقول زلو نصحفكم ندولكم انت بصحه بيكونه ناولكم تحتنا سلو دلخم هذه اخل زخونه حبريتا رخيبنا لنا سمعتي اخل زخونه حبريتا انت ايو زغبر زلو تمازابلتي نمربتهم كملسو نمتى فتن زي يغبر زغل لينا بخيو ناي قدم جغنነት كار اينا مسو زتقالسو እዮም ተም ምዕራብ ትግራይ ከይዶም ኣብ ምዕራብ ትግራይ መጀመርያ ክሰፍሩ ዝተገብረ ብዙሓት ጉዳኣት ኣካላትን ዝተቐነሱ ካብ ናይ ተቃልስቲ ናይ TPLF-ን ዝሰፈሩ እዮም ከምቲ ናይ ቀደም ካ ጀግና ኮይንካ ርእየና ዝልዎ ዝነበሩ ብፆቱ ስለ ዝነበሩ እዩ እዚ ኩለይ ቃልኣት የሎም ክትምለሱ ኢኹም ክንምለስ ኢና ኢልዎም እናሃለዉ ሕዚ ሓንቲ ነገር ዘይገበረ እንታይ ዝገብር ዝላ ታደሰ ወረደ ንምዃኑ ከይዘራረብ ደሎ ምስ ዓብዪ ኣሕመድ እናበልኩም ብዙሕ ትሓትን ኣለኹም ሕዚ እትዋና እንታይ ዝካየድ ዘሎ ግን ተን ኩለን ዝነገርኩኹም ኣይ ዓብዪ ኣሕመድ እንታይ ይሓስበሎ እንታይ ክሓሲብ ነይሩ እንታይ ክህዝኸ እንታይ ይሓስበሎ ታደሰ ወረደ ኸ ሰራዊት ትግራይ ከTDF ውድብ ሕወሓት ከ እዚ ኩለይ ሕፀር ኣቢልና ናባኻትኩም ክነምፅአልኩም ኢና ሻዕ መጨረሻ ምሳና ፅንሑ ሰማዕተይ ላይክ ግበርዎ ህዝብና ክሰምዖ ኣለዎ ህዝብና እዚ ጉዱይ ክሰምዖ ኣለዎ ناي بعلخا سلطان ناي بعلخا نيزا زي تربح نبرتن هيوتن قديف كايا نتخيد زقبر زول شرحتات كفولت اللووت هزبنا سلزي لايك انت غيركم هو هزب بسفيح نخريو نخصدز قوريو زي إلنا من نزخ خارين بر نقد دوكم نقر يكونن زي ناولكو كم تتصحوسو جيتاتشو ردا كاب سلطان مفنك لمنقست غيرم أبالي رومو مسرت كتحزكم إليه زبل عبي ناي بوليتيكا سرحيت ببلصقنا تسريح الليو بن جيتاچو ردا تسريح الليو بسمرت هزون تغنى ما فنقل منغست تخايدو ويو ودب حوحات سراويت تግራይ አባሪ ሮሙ ወይም ከኦትሉ ወደልየም ነረምየም አምሊጥና ይለም ተናደዱ ናብ ኤርፖርት እንኳን አፍተ አውሮፕላን መዕረፊ ጥሒሶም አትየም ዋይ እናበሉና ተበሳጨው ተርየም ይም ገለመለ ዝብል ብዙሕ ነገር ተሰሪሕ ልዩ هذي تسراويت تقرأ زي أخدق ما يدلن نمنتاي نتصلاقي زي كون ولا حسد ولا انتقونون دفيت انت تغيرون تادس وردت اخا تقبر زلخا عوجندو كيد كان دزاربو عويل كان دن عبي أحمد انتاي كم تبهالكم تزارب زو تقبلوا انتقون كا قبول يلكا تزارب عادي تقبلوا انتقون كا عام اي قبولن هزبي تجأنيقو هزبي يرقف يزلون هزب زتواصع جنزب منت إلى محدقهم نبعلتهم وسيدهم ويوم بتكتو هراس زتأكبه ني هزب توهيلو خدانم جامم زيتم مجبم زتأكبون أم بي من قدو أحدقهم وسيدهم ويوم أنا زي صورن إلو اللي كان تزارب مبال أي كريان جن عبي عويل كابتو سراويت زرب أخزر بيت دلين نمتاي تحدث صورة دخل طورحيان كريانو هذا نتاع سلطانو نختود تحدث ورده تاع سلطانو بطعم يدلي له تاع سلطان مشفنيتيا اب تግራይ سلطان اندحر كوينكا ምንም ዝበጽሐን ነገር የለን ተሐታትነት ይመጽንን ዘጥፋእኹዎ ብዙሕ ነገር አለ እዩ ተዘጥፋእኹዎ ዓመ እንድሕር ካብ ስልጣን ይወሪደ ወዲያው ተሐታት ክኸውን እየ ዝብል ጭንቂ ዘሎ ኣብ ታደሰ ወረደ ጥራሕ እንተይኮነ ኣብ ኩሎም كل ما كم تسرح انت اللي يطفيو نحنا هم مايكروفون ميديا ونت المزراب ام مجدال نهالو عدن مدحان حزبن مدحان كل نجر زغبرو بمفلاطم يكون بزي مفلاط
أمنستي خوهاوم اللو يقرأ بهال اللو نمنتاي نسو فريحهم كم زهزن لكم زلنا حتى تخيكون بسلطان تنطلطي لخصن حنا ولو تصنحو زلو اندحر كاب كشعلهم زطفا خيطفات كله نهزبخا ختبل እናተቃለስካ እዩ ብምፍላጥም ዘይምፍላጥም ዝሰርሕ ሰብ ይጋገዩ ተጋጊኻ አትኸውን ተጋጊኹም ትኾኑ ኢኹም ኩልኹም ምሕረት ተገይሩልኩም እዩ በቃ በታሪኽ አውምሮኹም ተዘይኮይነቱ ጥፍአት ፈሪጥኩም ዘጥፋኹም ወኾነ ኢልኩም ዝሰርቅኩም ወዘጭወርወርኩም ወነገር እንተልዩ ንባዕልትኩም እናወቀሰኩም ይንበር እምበር ክሻዕ ዘሃዚ ክሻዕ ዘለማዓንቲ ዘሎ ዝሰርሕኹምዎ ኩሉ ይቕረ ተገይሩልኩም እዩ እንተዝበሃሉ ጽቡቕ ነይሩ መምኽነይቶም መወዲኦም ምኾነ ማለት እዩ ወይ ከዓማ ኣብ ስልጣን ተንጠልጢለ ክጸንሐለኒ ንትይውን እናዋልኩ ኣፍቲ እናዋልኩ ያው ዕድመይ ክቆጽር ክንደይ ቀሬናንየን ተንዘለዋ ህይወተይ ግን ብሰላም ክሓልፍ እየ ዝደሊ ትብልዎ ነገር ህዝብ እናሳቀኹም እዙይ ክቐረ ኣለዎ ክበሃል እንተዝበሃል ጽቡቕ እዩ ነይሩ ሰማዕተይ ዝመስለኩም ርእይቶውን ጽሓፉ ንምንታይ ተኣነ ዝዛረቦ ጥራሕ እንተይኮነ ንስኻትኩም ትጽሕፍዎ እውን እቶም ሰማዕተና የንብዎ እዮም ላዕለዎት ሰብ ስልጣን እውን የንብዎ እዮም እሞንኒ እየ ዝብለኩም ዘለኹ ስለዚ ትጽሕፉት ኣለኹም ክብሪ ዘለዎ ሕማቕ ነገር ዘይትጸርፍ ዘይብሉ ግን ምእመን ዝኾነ ክሻዕታ ደማ ኣንቲ ዝጠፍአት ዝተሰሓሓትዎ ስሕተት እንተልዩ ይቐረ ክግበሃሉ ኢኹም ተዝበሃሉ ጽቡቕ እዩ ምእንተ ካብሎም ጀሚሩ ንድሓር ዘሎ ብሓደ ሓቢርና ሰሚርና ክዓመ ነቲ ህዝብና ናብ መርቦት ክንመልሶ ሉዓላዊነት ትግራይ ክምለስ እንድሕር እንደሊ ኮይና ቶም ህዝብና ዘሕዝኑና እንተኮይኖም ቶም ጠምዮም ሓሚሞም ጸሚኦም ዝንሄው ስለዚ እቲ ህዝቢ ዝደልዮ ዘሎ ናብ መረበቱ ንኽምለስ እዩ ታደሰ ወረደ ግን ተን ክልተ ወርሒ ቀሪአን እየን ዘለዋ እንተኮይንሉ ከናውሕልካ እየ እንድሕር ንስኻ ዚአን ተጌርካ ከናውሕልካ እየ ይኸው ጌታቸው ረዳ እኮ ንክልተ ዓመት ሰሪሑ እዩ ፕረዚደንት ኮይኑ ንስኻ እውን ንክልተ ዓመት ክትጸንሕ ትኽእል ኢኻ ዝብል እዩ ዓብይ ኣሕመድ ዝነግሮ ዘሎ هذا ندحر نتاي غير ايو نعم معرا تግራይ ክንምለስ ኣለና ኢሉ ዕግርግር ከይገብር حاجه زي መስን ዘሎ ኢሉ ዓዊሉ ከይዛረብ ነዳዲ የለን ኩሉ ነገር የለን እናበለ ብብመዓልቱ መግለጽን ከይህብ ሰራዊት ምንቀሳቀስን ከይገብር ዙ ገበርና ጌርና ክንደናው የለና እንተ ተኽኢሉ ጦርነት ጠጠው ክነብለለና እንተ ዘይኮይኑ ከዓመ ክነናው ሕለና እናበለ ንኽዛረብ እዙይ ዝደል ዓብይ አሕመድ ንምንታይ هزو وقخل عالو أيدلن أو محرات وطير إيو سراويتي بتونا إيو زلو ببمعالتو يهادم إيام زلو كام معراو تقرأ هزا حموشته شدشته لعلو سبسلتان تيكاري يهادم مخانو مفلت إيو جن يهادم اللو مالت يوصل اللو مالت يكونن كافتو تو سراويت بمنجست تتزاز يكون زوص زلو هادي ما ميتقف إيام زلو بس إرتراون وقخل علي خاليو مستقرايون وقخل علي خاليو مسفان نونا أخوصدنا يخول إيام عينو واقعني لم يمزهاد مزلو مبر يوصل له زبل حدا سبات زوصوه تخكل يكونن جن هذه تجبر زلا حدا نزاخل تعدس ورد بعلو حزنيتا تسمعوه نفتوه حصاص كيدن هالو ناب تفلاليه معسكرات كيدن هالو نهزبو زتزاروا ملخت الشيلو قال زاتولم قال اتولنا يلن تنقلعو هصانات قلعو ريهم ونيهم مازي خاتملسنا قال اتولنا يلن دتحاتو بفلاي تحانت قلعه بزح السوشيال ميديا نترأي قنيو نسو غيرو ددفيت كغبر مو تلعيل السراويت كخيد اللو دخبليو يبل انت بلا تزيكون عامه ذا معلت خشعت تملئ دفيت النغورو خم سراويت يلانيو تحدث ورده وصا تلعل كم مثلا خام مربت كذبها نغد تا معلتو كن مغابيت شدشتيا تا معلت تودع ناي سلطانو حدا عامت زملو كشعشع عند حر زي فصيمو جن عبي أحمد أزازو واحد أزازو ما نمجبره كاب سلطان بخبل نسخيت مرحنا نايم فال مثل اللي وقيتو تناي تقرأي تزبيم سراويتم ودبم سلازي ني عبي أحمد ناي بوليتيكا سرح مسرح نخوي يخونو سراويت تقرأي من ما يزاره من زلو عبي أحمد كعمزي أيز دليا زلو تا زدليا زلو كمزا تعدس ورد زغبر زلو افولوغي مسوق كبل منابله سكستاي مستاي نابله انت تخيلو عامه حنت الحميه ولداله خلت لترو صبات تحلب حدا غدغاديا تقعيتلو انتاي هوريه دي زبحال نسو وني يسرحالو قال نابله
ግዜ ይኸጥፍእ ካብ ሚድያ እናረሓቐን እናሃደመም ይኹን ገለ እናገበረም ይኹን ይመለሱ ዝብል ሕማቕ ነገር ወረ ዝወረየሉ ዜና ናብ ሚድያ ቀሪቡ ዝሕተተሉ ዝጥየቐሉ ንኸይህሉ ሽልኽልኽ እናበለ ንኽፀንሕ እዩ ዝደልዮ ታደሰ እውን ከምኣ እናገበረ የጥፋእ ኣሎ እታ ግዜ ንእሽተይ መንገዲ እያ ተሰሪሓ ኣላ ብዛ ቦታ እዚኣ እሞ ከይደ ክምረቓ ብህዝቢ ተዋፂኡ ተሰርሐ ስቑኢሉ ናይ ፀፀረ መንገድስ ሓደ ፕሬዚደንት ዝኣክል 1 ሚልዮን ፍርቂ ትግራይ ኣህጊርካ ላዕልን ታሕትን ወዘኽ ወዘኽ ወደኽደኽ በለ ጻርቃን ወደኽደኽ ምባል እዙይ ኣድላይ ኣይነበረን ግን ከምኡ እዩ ዝግበር ዘሎ ስለዚ ተዋና ምስጢራሲ ህዝቢ ዝነግሩና ዘለው መጋቢት 6 እዚኣ ሓዝዋ ኣብ ኣጀንዳኹም ሰማዕተይ መጋቢት 6 እያ እታ ናይ ታደሰ ወረደ ናይ መጨረሻ ናይ ስልጣኑ ኣብይ ኣሕመድ ከናውሐልካ እየ ን2 ዓመት እንተበለውን ውድብ ሕወሓት እንድሕር ዘይኣሚኑሎ ይኸውን ክብል ይኽእል እዩ ምክንያቱም ውድብ ሕወሓት ይናዋሒሉ ኣብይ ኣሕመድ ኣይኸውን እንተኢሉ እውን ታደሰ ወረደ ይቕፅልን ክልቲኦም ተተስማዕሚዖም እዩ ታደሰ ወረደ ዝቕፅል ስለዚ መጋቢት 6 እንተነኣሰ ብውድብ ሕወሓት ኣይኸውንን ንኽብል ምግዳድ ይከኣል እዩ ውድብ ሕወሓት ኣሚኑሉ እውን ስቑኢሉ ይፅበ ከም ዘሎ ክሻዕዛ መጋቢት 6 ስቑኢሉ ይፅበ ከም ዘሎ ከምቲ ዝነገርኩኹም ሕዚ ንዓብይ ኣሕመድ መሳርሒ ንክኸውን ከዓመል ዒሎምዎ እዚኣቶም ሓደ ግዜ ሸሙኻ ሓደ ግዜ ዝኣዘዝካዮም ድሕር ዘይገይሮም ከዓም ወዲያው እዮም ዘወርዱኻ ከምዚኦም ዝገበሩኻ እናበሉ ስም ስለ ዘጥፍኡ ዘለው ስቑኢሎም እስቲ ንፀበ ኢሎም ይፅበዩ ከም ዘለው እምበር ብድሕሪት ኮይኖም ድፍኢት ይገብሩ ከም ዘለው ኢና ንሰምዕ ዘለና ብድሕሪት ኮይኑ ትውድብ ካብ ዶክተር ደብረፅዮን ጀሚሩ ንታደሰ ወረደ ንኽዛረብ ነዳዲ የለን ህዝቢ ይጠመ ኣሎ ህዝቢ ይሓምም ኣሎ ካብ ቁፅፅርና ወፃኢ ይኸውን ኣሎ ናብ ሚድያ ቀሪቡ እዩ ክንቅመጥ ኣይከኣልናን ናብ መረበታ ክንምለስ የለና ከዓመ ፅባሕ ድሕሪ 1 ወርሒ ድሕሪ 2 ወርሒ እናተባሃለ ክረምቲ ከኣቱ እዩ ተከዘህ ማይ ክመልእ እዩ ካብኡ ከዓመ ካብ መጋቢት 6 ከዓምታ ይኽበሃል ይመስለኩም ግንወት ምርጫ ስለ ዘሎ ንምርጫ ስለ ዝኾነ ኣይምቾን ምርጫ እናተገብረ ላዕሊ ታሕቲ እናተባሃለ እዩ እዚ ዝምቾ ነገር የለን ኩሉ ሚድያታት ምርጫ ኣብዚ ቦታ እዚ ከም ዝተገብረ ተወዳዳሪ ዘይብሉ ዓብይ ኣሕመድ ባዕሉ ጎዩ ባዕሉ ከሸንፍ እዩ ዝደሊ ዘሎ ታ ንግስና ፕሬዚደንት እትብል ንምእንቲ ክኾነሉ ባዕሉ ጎዩ ባዕሉ ከሸንፍ እዩ ኣብ ኦሮምያ ተወዳዳሪ የብሉ ኣብ ኣምሓራ ተወዳዳሪ ክወዳደረ ይኽእል ኣብ ትግራይ ጭራሽ ዘይሕሰብን ኣብ ኩሉ ብዝበሃል ኣብ ጋምቤላ ይከኣልን ኣብ ቤንሻንጉል ይከኣልን ግን ዝኾነ ይኹን ዓብይ ኣሕመድ ባዕሉ ጎዩ ባዕሉ ከሸንፍ እዩ ዝደሊ ስለዚ ካብ የካቲት ጀሚሩ መጋቢት ናይ ታደሰ ወረደ መዓልቲ እንተኣኸለ እውን ኣተንሽን ክስእን እዩ ምርጫ እናገበርና ኢና ኢሎም ምኽንያት ክገብሩ እዩ ትድልየቱ ዝኒሆ ዓብይ ኣሕመድ ንተመዛበልቲ ንኸይምለሱ ማለት እዚ ኩሉ ዝግበር ዘሎ ስለዚ ህዝበይ መማረፂ ናይ ባዕለይ ክገብር እየ ትብሎ እንተልዩ እኳ እቲ ሰራዊት እንታይ ሓሲቡ ከም ዘሎ ነጊርናኩም ኣለና እዚ ዝረኸብናዮ እዩ እሙን ጥሉል ዝኾነ ሓበሬታ ታደሰ ወረደ እውን እንታይ ይገብር ከም ዘሎ እንታይ ይፅበ ከም ዘሎ ነጊርናኩም ኢና ዓብይ ኣሕመድ እውን እንታይ ታደሰ ወረደ ኣዚዝዎ ከም ዘሎ ኣፍካ ሒዝካ ስቑኢልካ ተቐመጥ ምንም ነገር ተዛሪብካ ኣነ ዝቕፅል 1 ዓመት እውን ከናውሐልካ ይኽእል እየ ብድሕሪኡ ብዙሕ ነገር ክንሰርሕ ንኽእል ኢና ብምርጫ ከዓ ኣነ ኣሸኒፈ ናብ ስልጣነይ ምስ ኣተኹ ሙሉእ ሓይሊ እውን ክህልወኒ እዩ ማንም ካብ ስልጣንካ ዘውርደካ የለን እናበለ ናይ ታደሰ ወረደ ይነግሮ ከም ዘሎ እዩ ስለዚ እንታይ መማረፂ እንተልዩ ህዝቢ ኣብ ቀረባም ዘለኹም ኣብ ርሑቕም ዘለኹም እንታይ ክግበር ከም ዘለዎ ፀሓፉ ከምቲ ዝነገርኩኹም ኮላይ ክሻዕ ሕዚ ዘጥፋእኹም ወሲ ቀረተ ተባሂልኩም ኢኹም ኣብ ሰራዊት ዘለኹም ይኹን ኣብ ውድብ ዘለኹም ይኹን ኣብ ግዜያዊ ምምሕዳርም ዘለኹም ኣብቲ ናይ 2 ዓመት ዝነበረ ውግእ ናይ ምጥፋእ ህዝቢ ናይ ምድሓን ትገብርዎ ዝነበርኩም ቃልሲ እንትትቃለሱ እንተለኹም ዘጥፋእኹምዎ ብድሕሪኡ እውን ዘጥፋእኹምዎ ክሻዕ ሕዚ ብቻ ክሻዕ ዘለማዓንቲ ዘሎ ዝተሰርሐ ጥፍኣት እንተልዩ ይቕርታ ጌርናልኩም ኢና እንተዝበሃል ኣምነስቲ እንተዝወሃቦም ዝሐሸ እዩ ምክንያቱም መምኽነይቶኦም መወዲ ይኸውን ንኣቶም እውን ዋይ ድሕሪ ዘይሕተት ኮይነስ ካብዛ ስልጣን ወሪደ ዳ ስቑኢለ ጥሮታ ወፅየ እየ ኢለ ኣብ ሓደ ቦታ ዘይቅመጥ ክብሉ ይኽእሉ እዞም ዕብይ ዝበሉ እየታትና ስለዚ እዚ እዩ ዘሎ ሰማዕተይ እዚ ፈለጥኩም እንታይ ምግባር ይሐይሽ ንመኻኸረሉ
هزون جن كم تزنقركم لايك انت يجبركم كي توصوا لايك جبروه كأول حار حبزكم ما خخرل كلهم عم صحفوا كلهم صحفوا ملغت تحلالفوا كافتو نزاروا بزي نقص نسخاتكم تصحفوا وون ينبوا أيهم سلازي صحفوا الشعب غسل جزية نهزوا زي أهلني سلام دحنوا على دعان دارو تشاو